مدام منسيات عبريد يرنا أبزز اللخمو سلام نعخم يخون سخبركم سمعتي رديرنا بحفشة بفلايك أتختاتلت مدب منسيات كما يتقنيو حموس كوينو نعخم يخوني أمزبلنا مدبات حزنا بساعتنا ترخبنا لنا ميرون هبت مريم زدالو زغرب لكم أخبرت محاري كسف سامي مدباتنا مسانا خد صنحو بخبر نعدمكم سنايت أنحط مدام منسيات عبريد يرنا زخبركم تختاتلتي مدب منسيات نلوم تدالي زولو مدب مبقر طقم من باب نخل سب بفلايك عن منسيات زدس الصحفي خون نمكتتالكم دقيبنا نعدم راديو إيرنا طقم نباب نمنسيات منكست إرترا منسيات إرترا بفلت عبيوم نخلو بنقحات مميوم نمسلوم كي طابقو كي نقحو انبن مجزأة خيبلو علم بتحاتو زلام عبالة ريوم بفلتت كي برخو نعمتات زاكل عنك سقومتات كوسد تسانحيو سرعة قدف هزبي توساختي بأكلاوي مأسرت خصاق زفردو سبات بأمرؤم تأثيرهم أسفحهم كي حاسبون نوحي سريحلو نايزة أبنت استفلاليا صحفاتن عنقصاتن جهود حقي زقنن استفلالي بوليتيكاون سنت باباون فريات زانغدا زنبرا بناصنت ناب حزبي زقربا بحتاويان غازيطات كعصون رئيناينا عصيونون سقايبلن نتوم نتن غازيطات زدالو زنبرو بناصنت حسابهم زغلصو غازيطኛታቱን አሲሩዎሚው ንዖም አሲሩ ድማ ዝበሎ ዝደግሙ ካብ ጸሓፍቲ መቃልሕ ክትብሎም ዝቆሉ ጸሓፍቲ አፍሪዩን ሓንቲ ጋዜጣ መስሪቱን እዛ ጋዜጣ ንኽብሩ ጥራይ ተዳምቕ ነቲ ዘሎ ጉሁድ ጭኮና ህዝቢ ሪኣ ከም ዘይረኣየት ተሓልፍ ኮይና ጋዜጣ ሓዳስ ኤርትራ ኢሉ ድማ ሰሚይዋ ኣብታ መንግስታዊት ጋዜጣ ዝኾነት ጋዜጣ ሓዳስ ኤርትራ ዝወፁ ሕታማት መንእሰያት ብዝግባእ ክነቕሑ ዝዕድም ዓምድታት ክህልዋ ኣይግበርን መንእሰያት ዕቂልዎም ለውጢ ዘለዎ ካልእ ዝንበብ መጽሓፍ ተኸናዲውን ኣይተገበረን ናይዚ ኣብነት ኣብ ማእከል ከተማ ኣስመራ ዝተኸሎ ህዝባዊ ቤት ንባብ ኣስመራ ኢሉ ዝተሰሜ ኣዳራሽ እዩ እቲ ቤት መጽሓፍቲ ካብ ጻት ነጻት ብኹሉ ወገኑ ዜርካ ብዘይካ ናይ ቅድሚ 60 ዓመታት ዝተጻሕፉ መጽሓፍቲ ካልእ ሓድሽ ሕታም ዘለዎም መጽሓፍቲ ኣይትረክብን ዓመት እቲ ባዕሉ ዘሕትሞ መጽሓፍቲ ብውሕድ ዓቐን ገዚኡ መንእሰያት ከንብብዎ ክገብርውን ኣይደፈረን ምኽንያቱ መንእሰያት ከንብቡ እንተደኣ ጀሚሮም ስለምንታይ ኣብ ምንታይ እናበሉ ደፊሮም ክሓቱ ክጅምሩ ስለዝኾነ ድማ ዝኣረገ ሓሳብ እናሸጠ መንእሰያትን ከለው ኣረጊት ሓሳብ ክሓስቡ ወይና ዓለም በቲ ዝኣረገ ምስላ ክርእይዋ ጥራሕ ተገይሩ ኣብ ዘመናዊ ዓለም ግን መንባብ እንታይ ዓይነት ጥቕሚ ስለ ዘለዎዩ ዝኾነ ይኹን ጨኳነ ስርዓት ህዝቡ ብናጽነት ዓበይት መጽሓፍቲ ከንብቡ ዘይፈቅድ ኢልና ክንሓትት ንቡር እዩ ካብ ዝተበጊስናስከ ንባብ እንታይ ጥቕምታት ከም ዘለዎ ንርአ ማርጋሪት ፉለር ዝተባህለት ብ1810 ዝተወልደት ኣሜሪካዊት ጋዜጠኛን ነቃፊትን ታሪኽ ህይወታ ኣብነት ጌርና ንርአ ንሳ ሓደ እዋን ነታ ሕጂ ኣብ ሙሉእ ዓለም ፍልጥቲ ዝኾነት ሓረግ ማለት ሎሚ አንበቢ ጽባሕ መራሒት ክትኮን ኢኺ ዝበለት ኣብነታዊት ጓል ኣንስተይቲ እያ ፉለር ኣብ ንእሽተይ ዕድሚኣ ኣብ 30 ዓመት ኣብ ኒው ኢንግላንድ ኣሜሪካ ዝበለጸ ንባብ ዘለዋ ሰብ ተባሂላ ስለ ትቁጸር ከም ኣብነት እትጥቀስ ሰበይቲ ኣነይራ ምንባብ ናይ ኣድማስ ማዕጾ ይኸፍት ኪንኡ ድማ ኣንባቢ ብዝነኣሰ መጠን ዝያዳ ማዕጾታት ክኸፍት ይኽእል ኢላ ድማ ተኣምን ብምንባብ ኣቢልና ንምእማኑ ዘጸግም መጠን ክንመሃር ኣብ ብዙሓት ዝተፈላለዩ ዓለማት ተግባራትን ድሪኺታትን ርድኢትን ክንረክብ ንኽእል ካብ ንእስነትካ ጀሚርካ ናይ ምንባብ
ክእለት ምምዕባል ብዙሕ ረብሓታት ኣለዎ ገለ ካብኡ ድማ ፍልጠት ምስፋሕ መንእሰያት ኣንበብቲ ትርጉም ዘለዎ ነገር ንምምሃር 1000 ገጽ ዘለዎም ልብ ወለድ ምንባብ ኣየድልዮምን እዩ ቁጽሪ ቃላት ብዘይገድስ ካብ ዝኾነ ይኹን መጽሓፍ ናይ ህይወት ትምህርቲ ክትወስድ ይከኣል እዩ ብመንገዲ ምንባብ ናይ ርክብን ዝርርብን ክእለትካ ምምሕያሽ መንእሰያት በቲ ኣብ መጽሓፍቲ ዘንብብዎ ዝርርብ ኣቢሎም ምስ ካልኦት ከመይ ገይሮም ከም ዝረዳድኡ ክመሃሩ ይሕግዝ መንእሰያት በቲ ኣብ መጽሓፍ ዘንብብዎ ዝርርብ ኣማዕቢሎም ምስ ካልኦት ከመይ ገይሮም ከም ዝረዳድኡ ክመሃሩ ይሕግዝ ኣብ መጽሓፍ ብዘንብብዎም ዛንታታት ኣቢሎም ድማ ምስ ኣዕርኽቶም ወይ ምስ ካልኦት ዝረኽቦም ሰባት ከመይ ገይሮም ክከኣሉን ከም ዝግብኦም ይሕግዞም ብተወሳኺ ስነ ምግባርን ጭውነትን እውን ክመሃሩ ይኽእሎም እዩ ርእሰ ተኣማንነትን ናጽነትን ምምዕባል ናይ ሓደ መንእሰይ ናይ ምምዕባል ክእለቱ እናበረኸ ምስ ከደ ብግዲኡ ንዘይፈልጦም ቃላት ባዕሉ እናተቓለሰ ርእሰ ተኣማንነቱን ናጽነቱን ይዕቢ መሰረታዊ ፍልጠት ቃላት ኣጸሓሕፋ ኣደማምጻ ሰዋስው ምስ ረኸበ ነቲ ኣቐዲሙ ዘጥረየ ፍልጠት ተጠቒሙ ንበይኑ ሓደስቲ ስነ ቃላት ክምሃር ዝያዳ ርእሰ ምትእማን ክስምዖ ይኽእሎ እዩ ሓደ ኣንባቢ መንእሰይ መጽሓፍቲ ኣብ ዘንብበሉ እዋን ዘይፍለጡ ቃላት ንምፍታሕ ትርጉም ምትእስሳርን ኣደማምጻ ንምእራምን ዝሕግዙ ኣገባባት የማዕብል ብዓንደ ርእሱ መንእሰያት ኣብ ንባብ ክዋፈሩ ምትብባዕ ርእሰ ተኣማንነት ዘለዎም ናጻ ንኽዓብዩን ይሕግዞም ከምቲ ማርገሬት ፉለር ፍልጠት እንተሃሊካ ካልኦት ሽምዖኦም ኣባኻ ይውልዑ ዝበለቶ ድማ ሽምዓ ፍልጠትካ ንኸባቢኻ ንሃገርካ ንዓለም ሙሉእ ጠፊእዎ ዘሎ ብርሃን ክትውልዕ ዓብዪ ኣስተዋጽኦ ይህልወካ ኣብ መበል 11 ክፍለ ዘመን ሓንቲ ብሙራሳኪ ሽኪቡ እትፍለጥ ጃፓናዊት ሰበይቲ The Tale of Genji እትብል 54 ምዕራፋት ዘለዋ መጽሓፍ ኣዳልያ ነይራ ናይ ቤተ መንግስቲ ምትላል እትብል ኣብ ዓለም ናይ መጀመርያ ልበወለድ ምዃና እትእመን ዛንታ ጽሒፋ ካብ ዝቐጺሉ ልዕሊ 1000 ዓመታት ኣብ መላእ ዓለም ዝርከቡ ሰባት ክሳብ ሕጂ ብልበወለድ ተዋሒጦም ይርከቡ ደቂ ሰባት ብፍላይ ድማ መንእሰያት ካብ መጽሓፍ መንባብ ግን ብልከ እንታይ ይረኽቡ ሰባት መጽሓፍ መንባብ ባህታ ስለ ዝህቦም ጥራሕ ድዮም ዘንብቦ ወይስ ካብ ባህታ ንላዕሊ ረብሓታት ኣለዎም እዩ ኢልና ክንሓትት ንብሩ እዩ ቀዳማይ ጥቕሚ ምንባብ መጽሓፍ እንተዳኢልና መጽሓፍ መንባብ ንኣካላውን ኣእምሮውን ጥዕናኻ ኣዝዩ ልዕል ግደ ኣለዎ ዝብል ሳይንሳዊ መልሲ እትረክብ ኢኻ እቶም ረብሓታት ንዕድመ ሙሉእ ክጸንሑ ይኽእሉ ካብ ንእስነትካ ጀሚሮም ክሳብ ዕድመ ልክዕካ ይቕጽሉ መጽሓፍቲ መንባብ ንሓንጎልካ ከምኡውን ንኣካላትካ ብኸመይ ናብ ዝሓሸ ክትቀይሮ ከም ዘኽእል ሓፂር መግለጺ ክንርኢ ንፈትን ምንባብ ንሓንጎልካ ይሕይሎ እዩ እናዓበየ ዝኸይድ ዘሎ መጽናዕቲ ከም ዘመልክቶ ምንባብ ቃል ብቓሉ ንሓሳብካ ከም ዝቕይሮ እዩ ዝሕብር ተመራመርቲ MRI እስካም ብምጥቃም ንባብ ኣብ ሓንጎል ዝተሓላለኸ መርበብ ሰርኪታትን ምልክታትን ከም ዘጠቓልል ትረስትድ ሶርስ ኣብ ዝገበርዎ መጽናዕቲ ኣረጋጊጾም ኣለዉ ናይ ምንባብ ክእለትካ እናበሰለ ምስ ከደ እቶም መርበባት እውን እናሓየሉን እናተረቓቑን ከም ዝኸዱ ድማ ኣብቲ መጽናዕታዊ ጽሑፍ ተመርኪሶም ዘቕረብዎ ጸብጻብ ብንጹር ጠቒሶም ኣለዉ ኣብ 2013 ናብ ዝተኻየደ ሓደ መጽናዕቲ ትረስትድ ሶርስ ተመራመርቲ ልበወለድ መንባብ ኣብ ሓንጎል ዘለዎ ጽልዋ ንምዕቃን ተግባራዊ MRI ስካናት ተጠቒሞም ተሳተፍቲ እቲ መጽናዕቲ ነታ ፖምፔይ እትብል ልበወለድ ኣብ ውሽጢ 9 መዓልታት ኣንቢቦምዋ ኣብቲ ዛንታ ወጥሪ እናሃለዎ ምስ ከደ ዝበዝሑ ከባቢታት ሓንጎል ብንጥፈት ይበርሁ ከም ዝነበሩ ድማ እቲ መጽናዕቲ ይሕብር እስካን ሓንጎል ከም ዘመልክቶ ኣብ ሙሉእ ናይ ንባብ ግዜ ድሕሪኡ ንዝነበረ መዓልታት ብምትእስሳር ሓንጎል ከም ዝውስኽን ብፍላይ ኣብቲ
ሰማቶ ሰንሶሪ ኮርቴክስ ዝበሃል ንኣካላዊ ስምዒታት ከም ምንቅስቓስን ቃንዛን ምላሽ ዝህብ ክፋል ሓንጎል ከም ዝውስኽ እዩ